በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መንፈሳዊ ስነ ጽሑፍ ክሳዕ ክንደይ ኢኻ ተፍቅረኒ ኣብ መንፈሳዊ ህይወተይ ቃል አምላክ ክመሃር መዝሙር ክሰምዕ ፍሉይ ባህታ ይፈጥረለይ። ኪኖዚ ግና ነቲ ዝተምሃርክዎ ከስተማኽሮን ከስተንትኖን ተለክብል ከለኹ ብቃላት ክገልጾ ዘይክእል መንፈሳዊ ፍቕሪ ኣብ ልበይ ፈኸም ይብል። ካብ ዕለታት ሓደ መዓልቲ አንጊሄ ተንስኤ ተዘይረዲኻኒ ንበይነየ አማኑኤል ጎይታይ ተዘይረዲኻኒ ንበይነየ አማኑኤል ጎይታይ ትብል መዝሙር ወሊዐ ጮቕጮቕ ዝብል ድምፂ ጨራሩ እናሰማዕኹ ናይ ወጋሕታ ብርሃን ፀሓይ የስተማቕረሉ ኣብ ዝነበርኩ እዋን እቲ እግዚአብሔር ንፍጡራኑ ዝዓደሎም ግርማኑ ህብቶን እናድነቕኩ መንፈስ እግዚአብሔር ኣብ ቅድመይ ክቐውም ተፈለጠኒ። መንፈስ እግዚአብሔር እውን ከምዚ ብዝብል ሕቶ ክሓተኒ ጀመረ። ተፍቅረኒ ዲኻ? ኣነ እውን ብዘይውልውል ብርግጽ ጎይታይ ንስኻ እንዲኻ እቲ ሓደ መድሓኒየይ መንዶ ኣለኒዩ ብዘይካኻ ኢለ መለስኩ። ደጊሙ እውን ከምዚ ብምባል ተወከሰኒ። ናይ እግሪ ስንክልና እንተዘጋጥመካ ጌና ዶ ተፍቅረኒ መሃለኻ? ኣዝየ ሰንበድኩ። ንእጋረይ ኣተኪረ ዓይንተይ ኣፍጢጠ ቁልሕ በልክወን። ንዝተረፈ ኣካላተይ እውን በብሓደ እናጠመትኩ ኣጋረይ ኣብ ንጥፈታት ኣካላተይ ማዕረ ክንደይ ከም ዝዋስኣ ተገንዘብኩ። ብዘይ በአን እውን ብዙሕ ንጥፈታት ክዓይ ከም ዘይክእል ኣስተውዓልኩ። ግን ምልስ ኢለ ጎይታይ ኣዝዩ ከቢድ እኳ እንተኾነ ኣነ ግን እናፍቀርኩኻ እየ ክነብር እምባል መለስኩ። ከም እንደገና ከም ዝክብል ሓተተኒ ዓይነ ስውር እንተትኸውን ከመፍቃርካኒ ዶ? እቶም ኣብዛ ዓለምና ዘለዉ ዓይነ ስውራን ዘከርኩ። ከመይ ደኣ ገሊኣቶም ዓይነ ስውራን ክንሶም ንእግዚአብሔር ብፍጹም ልቢ ዘፍቅርዎ ኢለ እውን ሓሰብኩ። ሽዑ ከምዚ ኢለ ንኣምላኸይ መለስኩሉ። ጎይታይ እዚ ነገር እዚ ኣዝዩ ብርቱዕን ክትሓስቦን ዘስካሕክሕ እኳ እንተኾነ ኣነ ግን ብፍቕርኻ ተማሪኸ ክነብር እየ ብምባል ብቑራጽነት መለስኩ። ደጊሙ ኣምላኸይ ጸማም እንተትኸውንከ ገና ዶ ንቓላተይ መኣመንካኒ? ኣብ ሓሳብ ጠለቕኩ። ከምዚ ክብል እውን ምስ ነፍሰይ ተላዘብኩ። ጸማም እንተኾይነ ደኣ ቃላቱ ክሰብክ ክነግር ከሎ ከመይ ገይረ ክሰምዕ? እምነት ከዓ ብምስማዕ እዩ ዝብርኽ። ግና ከዓ በልኩ ቃል ኣምላኽ ንምስማዕ ስጋዊ እዝኒ ዘይኮነስ መንፈሳዊ እዝኒ እዩ ዝጠልብ። ነዛ ሕቶ ኣብ ብዙሕ ዋጋ ዕዳጋ ደርህ ምእታው ውሳኔ ክህቡ ኣፈይ ከፈትኩ። ከምዚ ኢለ ድማ መለስኩ። ኣዝዩ ከቢድ እኳ እንተኾነ ካብ ፍቕርኻ ክፈልየኒ ግን ኣይክእልን እዩ። ኣጥበቕ ኣቢሉ ድማ ዓባስ እንተትኸውንከ ገና ዶ ንስመይ ክትውድስ ምነበርካ ኢሉ እውን ሓተተኒ። እዋ በልኩ ናይ ስምባለ ስምዒተይ ንምግላጽ። ከመይ ገይሩ ሓደ ብልሳኑ ድምፂ ክፈጥር ዘይክእል ዕቡስ ኣፉ ንኣምላክ ክውድስ ዘይክእል ኢለ ኣዝዩ ገረመኒ፣ ኣስደመመኒ እውን። ንሒደት ግዜ ዝንድሕሪ ምባለይ ኣብ ኣእምሮይ ሓደ ሓሳብ ቅጅል በለኒ። እግዚኣብሔር እኳ ካብ ምልኣት ልቢ እንተዘመርናሉ እንተወደስናኒ እዩ ዝሕጉሰልና እምበር ከናፍርና ስለ ዘንቀሳቐስና ድምፅና እውን በዓው ስለ ዝጨደረ ኣይኮነን። ድሃይና ዝሰምዖ ብምባል ምስ ደምደምኩ እሞ ከምዚ ክብል እውን መለስኩ። ክዝምር ኣይክእልን እየ ግና ካብ ፍቕርኻ ዝፈለኒ የልቦን ጎይታዬ ፍቅረካ ገና ቅጻሊ ፍቅርኻ ብምባል
መለስኩሉ ሽዑ እግዚአብሔር አምላኸይ ብናይ ፍቅሪ ዓይንትና ጠመተ ብሓቂ ዲኻ ተፍቅረኒ ምባል ልበይ ስንጥቕ ሕቶ ሓተተኒ ኣነ እውን ብትብዓት ብምሉእ ሓይለይን ከምዚ ኢለ መለስኩ እዎ ጐይታይን ኣምላኸይን ኣነ የፍቅረካ እየ ምኽንያቱ ንስኻ እቲ ሓቀኛ መድሕን ኢኻ ነቲ ሓሳባት ልበይ ኣቐዲሙ ከም ዝፈልጦ ከም ዝፈልጥ ዝዘንጋዓኹ ጐይታ ካብ ውሽጢ ልበይ ዝፈልፈለ መልሲ ብምሃብ ነታ ቅንዕት መልሲ ረኺበያ ኢለ ተሓጐስኩ እግዚኣብሔር ኣምላኸይ ግን ከምዚ በለኒ ስለምንታይ ደኣ እሞ ሓጢኣት ትፍጽም ጐይታዬ ምኽንያቱ ስጋ ስለ ዝለበስኩ ፍቓድ ስጋይ ስለ ዝሓየለኒ ፍጽምና እውን ስለ ዘይብለይ ኢለ ሓውሳሕ ንቕንቕ ብዝብል ድምፂ መለስኩ ሽዑ ጐይታ ከምዚ በለ ስለምንታይ ደኣ እሞ ኣብ ግዜ ሽግርካ ጥራይ ትዝክረኒ ሓጢኣት ኣበስኻ ሸፊነ እውን ድሌትካ ሂበካ ኸብቅዕ ብውህብተይ ኩሉ ነገር ክሰጠካ ክጠመካ እንከሎ ግን ካብኣይ ትርሕቕ ብዘይካ ርእሰይ ብምናን እቲ ከም ዝናብ ክረምቲ ዝወር ዝነበረ ጀለምታ ንምዓት ገለ መልሲ እኳ ኣይነበረንን ጐይታይ ዘረብኡ ብምቕጻል ስለምንታይ ኣብ ቤተ ክርስቲያን ወይ ኣብ እኩባት ሰባት ጥራይ ትዝምር ስለምንታይ ከ ኣብ ማሕበራዊ ኣምልኾ ጥራይ ትጽውዐኒ ስለምንታይ ከ ንስጋኻ ዘርዊ ጥራይ ትልምን ስለምንታይ ከ ምስ ኣዕሩኽትኻ ብዘይገለ ድኻም ንነዊሕ ሰዓታት ትዕልል ምሳይ ግን ንሓንቲ ደቂቕ እኳ ክትዕልል ደኽመካ ንዝሓተትክዎ ክምልስ ንዝተሓተትክዎ ክምልስ እታ ፈልፋይ ተዛራቢት መልሓሰይ ብሃም ተለወጠት ትምልሶ ሲኢና ኣጭቀጠት ዓይንተይ ግና ስራሕ ፃዕቆ ንብዓት ንኽልቲኡ መዓጉርተይ ከም ዘራማይ ሓፀቦ እግዚኣብሔር ኣምላኸይ ብምቕጻል ኣብ ጊዜ ፀበባኻ ሽግርካ ክራባሕ ከሎ ኣነ ኣዒንተይ ናባኻ ብምጥማት ኣዳዊ ዘርጊሐ ይጽቤካ ንስኻ ግን ንዓይ ነጺግካ ካብ ካልኦት ሓገዝ ተቋምት ቁልሕ ኢልካ እኳ ኣይትጥምተንን ስለምንታይ ኢኻ ኣብ ቅድሚ ሰባት ስመይ ንምምስጋን እትሓፍር ክምልስ ፈተንኩ ግን ኣይከኣልኩን ጐይታይ ዘረብኡ ብምቕጻል ብረቂቕ ድምፅን ፍቕርን ለውሃትን ዝመልኦ ቃላት ከምዚ በለኒ ቀደስኩኻ ኩሉ እቲ ዘለኒ እውን ቀረብኩልካ ንሓንቲ መዓልቲ እኳ ትኹን የብለይኒ ኢለ ጥራይ ኢድካ መሊሰካ ኣይፈልጥን ወደየ ኣነ የፍቅረካ ግን ንስኻ ኸ ብሓቂ ዲኻ ተፍቅረኒ ክምልስ ኣይከኣልኩን ንምዃኑ ኸ እንታይ ኢለ እየ ክምልስ ብሕፍረት ኣብ ዝኣትዎ ጨኒቕኒ ሽዑ ልበይ ብሓዘን ጨደረ ኣዒንተይ እውን ከም ዓይኒ ማይ ንብዓት አንጀርበባ ከምዚ ኢለ እውን መለስኩ ጐይታዬ በጃኻ ይቕበለለይ ኣነ ወድኻ ክኸውን ኣይበቅዕን እየ ብንብዓተይ እናተሓጸብኩ መለስኩ ኣየ ዝወደይ ንዓይ እዚኣ እንደ ኣላህ ያብ ይበለኒ ኣነ እውን ትቕብል ኣቢለ እሞ ስለምንታይ ደኣ ኩሉ ጊዜ ይቕረ ትብለለይ ስለምንታይ ካ ክሳዕ ክንድዚ ተፍቅረኒ ኢለ ብምድናቕ ሓተትክዎ ምኽንያቱ ክሳዕ ክንድዚ ንዓለም ኣፍቀራ ዝብል ጽሑፍ ሕልናይ ክተኳትኸኒ ስለ ጀመረ ጐይታይ ብምቕጻል ከምዚ በለኒ ምኽንያቱ ንስኻ ወደይ ኢኻ ኣነ እውን ካብኻ ኣይክርሕቕን እየ ብብኽያት ምስ እትጨድር ልበይ ብርህራሄ ዝተመልአ እዩ እሞ ምጽንናዐይ ክልእኸልካ እየ ብሓጐስ ምስ እትፍሳሕ ኣብ ጊዜ ፀበባኻ ክተባብዐካ እየ ወዲእካ ምዝርእካ እውን ከተንስአካ እየ ምስ ተሓምም ኣብ ሕቑፈይ ከማምቖካ እየ ኩሉ መዓልቲ ኣነ ምሳኻ እየ ካባኻ እውን ኣይክፍለይን እየ ንዘለዓለም እውን ከፍቅረካ እየ ቅድሚ ሕጂ ከምዚ ኣምሪረ በኽየ ኣይፈልጥን እየ ንነፍሰይ ኣዝየ ጸላእክዋ ክሳዕ ክንደይ ድኹም ፍጥረት ምንባሬ እውን
أزي أوهيني أنا معرخ اندزي ديو نقويتاي بحزن زتكزكو أزي زحزن كم زيدا دما نقويتاي حاتتكو كسعك اندي تفكرني كسعك اندزي دما قويتاي إداو بأمثال مسكال زرقحو عمل كتل ليمو من تاي من تكلنا دك سبات كم زموته داقماي قلت اللي بدحر زي دما عبتحت اقرنا قويتان عملاخين مدحانين يسوس كريستوس إلي بمودا نمجمر تاقزي بأمنة تسلخو نقويتاي ون كم زبالكو أنا ون يفكرك هاي سبات لإግዚአብሔር ولولايتو دنجل ولا مسكلو كبور آمين